ደስ ብሎኛል አዶናይ ተፈቷል። ሰላም ከመይ ጸኒሖም ክቡራት ተኸታተልቲ ሕዚ ኣዝዩ ጥዑም ብስራት ሒዘልኩም መጽእ ዘለኹ ቲክቶከር አዶናይ ተፈትሑ እንኳዕ ደስ በለኩም እንኳዕ ደስ በለና ሓውና አዶናይ ተፈትሕሎ አዶናይ ትማለ ኣማሽዩ ምስ በዓል ጃንን እቲ ካሜራማኑ ናፒን ከም ተፈትሑ ዝግለጽ ዘለና ብዙሓት ድማ ሓጎሶም እንዳገለጹ እዮም እንኳዕ ደስ በለኩም ለዚ ሓጎስ ተኻፈልቲ ዝኾንኩም ድማ በዚ ናይ ካልኦት ሰባት ሓጎስ ደስ ዝብለኩም ክቡራት ተኸታተልቲ ነዚ ቻናል ሓደሽ እንተዳኾንኩም ሰብስክራይብ ግበሩ ነዚ ቪድዮ ተፈትኩም ድማ ላይክ እንዳገበርኩም ክሳብ መወዳእታ ክትከታተሉ ብኽብሪ ይዕድም ክቡራት ተኸታተልቲ አዶናይ ትማለ ኣማሽዩ ተፈትሕሎ ብዙሓት ድማ ሓጎሶም እንዳገለጹ እዮም ዝርከቡ እዚኦምን ካልኦት ብዙሓት ቪድዮታትን ብዛዕባ አዶናይ ሒዘልኩም መጽእ ዘለኹ ትማሊ ምስ ተፈትሐ ብቐጥታ ወላዲቱ ረኺባቶ ወላዲቱ ድማ ሓጎሳ እንዳነበዕት ገሊጻትሉ ምስ በዓል ቶማስን ምስ በዓል በረከትን ብምዃን ምስ ተፈትሐ ናብ ገዝኡ ብቐጥታ ተኸይዳ ናፍቲ መንወሪኡ ማለቲና እስኪ በዚህ ናይ ወላዲቱ ቪዲዮ ከንፈልም ክቡራት ተኸታተልቲ በዚህ ሰዓት ሰበር የተባለ መረጃ ተሰምቷል። የአዶናይ አድናቂዎች የአዶናይ ወዳጆች እንኳን ደስ ያላችሁ። አዶናይ በዚህ ሰዓት ከበሸከ እስር መለቀቁም ፋስት መረጃ ዘግቧል። ባህልን ባፈነገጠ አለባበስ በሚል ለቀናት በፌዴራል ፖሊስ ቁጥጥር ስር ውሎ የነበረው ተጽዕኖ ፈጣሪው ቲክቶከር አዶናይ በዛሬው አመሻሽ እንግዲህ ከእስር ተፈቷል። አዶናይ እንኳን ደስ ያለ እንኳን ፈጣሪ ለቤትህ አበቃ። ፎሎ በማድረግ ቤተሰቦናችሁ አዘንጉ። ክቡራት ተኸታተልቲ ከም ትፈልጥዎ አዶናይ ዋና መእሰሪኡ ካብ ናይ ኢትዮጵያ ባህሊ ወፃኢ አከዳድና ተኸዲንኩም ብዝብል ምስቶም ካልኦት በዓል ጃኒ አቀዲሞም ዝተኣሰሩ 5 ቲክቶከራት በዓል አዶናይን ጃንን እቲ ካሜራማን ናፒን ድማ ንሳቶም እውን ብአከዳድንኦም ምክንያት ተጠርጥሮም ከም ዝተኣሰሩ ዝፍለጥ ኢና ትማሊ ግን ኣማሽ ተፈትሕሎ ማለት ኢና እንኳዕ ደስ በለኩም ጋይስ። እስቲ ሕዚ ድማ ናፍቲ ቀጻል ዘሎ ቪድዮ ከሰጋግረኩም ብጣዕሚ ደስ ክቡራት ተኸታተልቲ كم ولاد متشم كبيري وكورة تخطاتلتي كم ستريو زلخم أدونايا እንዳነበዕት ትሓቆ ዘላና በዓል ቶማስ በዓል ቤኪውን አው እዮም ዘለው ከም ስትፈልጥዎ ቤኪ ካብቶም ናይ አዶናይ ደቂ አዶናይቱ አዶናይ ዘምጾም በዓል ነፃነት በዓል አኽበረትና ቶም ዲቻቪስ ካብቶም ሓላፍነት ወሲዶም ዝሕብሕቦም ዝነበረ ኢና ብዙሕ አድናቆት እውን ናተገለጸሉ ዝነበረ ካብቶም ቤስት አርክቱ ዝበሃልዩ ቶሚ ዙ ናይ ስፖርት ናይ ፊትነስ መሰልጠኒ ማለቲና ከም ስትሪዋ ዘለኹም አዱ ከዓ እንዳነበዕት ሓጎሳ እንዳገለጸት ያ መቸም ከም ስትፈልጥዎ ከብዲ ወላድ ብዙሕ እዩ ዝፀውርና አዶናይ ወደይ ክፍታሕ እዩ አዶናይ ኢትዮጵያዊ እዩ ሕጊ እንተ ደኣ ሃሊ ከዓና አዶናይ ክፍታሕ እዩ ክትብል ድማ ኣብ ቢቢሲ ኣብ ዝገበረቶ ቃለ መሕተት ገሊፃ ነይራ ከም ዝወለቶ ድማ እንሆ እቲ ሓጎሳ ኣብ ቅድሚ ኣሪኣተላ ማለቲና አዶናይ ከዓ ካብ እስሬት ተፈትሕላ ከም ስትሪዎ ዘለኹም ማለት እዩ ክቡራት ተኸታተልቲ ከም ስትሪዎ ዘለኹም ጋይስ መቸም ሓጎስ ብሓጎስ እዮም ኮይኖም ዘለው ናይ አዶናይ መፍትሑ ማለቲና ካብቶም አዶናይ ተፈትሒሎም ካብ ዝፖስተቱ ካብቶም ፍሉጣት ድምፃውያን ድማ ሓደ መርከቦኒቱ መርከቦኒቱ ከዓ እንኳዕ ደስ በለካ ክብል እዩ ገሊጹሉ ዘሎ ንአዶናይና አዶናይ እውን እንኳዕ ደስ በለካ ክብል ይደሊ በዚ ኣጋጣሚ ኩልኹም ናይ አዶናይ ኣድናቅቲ እውን እንኳዕ ደስ በለኩም እንኳዕ ደስ በለና ክቡራት ተኸታተልቲ ፕሊዝ ነዚ ቻናል ሓደሽ ዝኾንኩም ሰብስክራይብ ገበሩ ነዚ ቪድዮ እንተ ደኣ ፈትኩም ድማ ላይክ እንዳገበርኩም ክሳብ መወዳእታ ክትከታተሉ ብኽብሪ ዕድመኩም ጋይስ። እስቲ ሕዚ ድማ ናፍቲ ቀጻሊ ዘሎ ቪድዮ ከሰጋግረኩም ክቡራት ተኸታተልቲ
وكورة تخطفت كمتي تكتات الوزلهم هم أدناي مستفتحوا مستدولهم يوم جنا تيرخوا يوم حاجوسهم زقلت زلونا بزحد ما حاجوسهم داقلت يوم أدناي بمفتحوا حاجوسهم زقلتوا أزم بزحات يومنا كفتم حاجوسهم زقلت تحانت دما كوزواي زمت أوزه الساعات مسؤول زلا نتسألت يعني نتسألت كعا كفتم تيك توك بدمسة نفلتع نايس كالأسرات درفتات بمرجال نفلتع حفتنا عنا مس بزحات نتواوي نون أفاريت واليوري أدناينا نستار ما عزيا دسكم زلايا تقل زلانا اسكي نعم نتسألت قبلكم جايز يا لينو دس يا لينو يا لينو በዚህ አጋጣሚ የኢትዮጵያን ሕዝብ ማመስገን ፈልጋለሁ። በዚህ አጋጣሚ በጣም ነው ማመሰግነው። በጣም ነው ማመሰግነው። እናቴ ትሙት በጣም ደስተኛ ነኝ። ማርያምን ናቢ what's up? How are you? እንዴት ናችሁ? አንተ እንግሊዘኛ አስተምረው እንዴ ለቀቁ ጉንቱ ደስ ብሎናል። ናፒ እንኳን ደስ ብሎናል። ዲቻ ናፒ እንኳን ደስ አለ። what's up? ለጌታ ለመድኃኒዓለም ማርያም ሳሎን ሁሉ አስገባቸው። ሳሎን እሺ ሳሎን አንገባም እንጂ እዚህ እኮ ይዛቸው ጥላቸው ብዙ ሰው ነው ያለው። ናቲ የት ሆነህ ነው? ቤት ነኝ። ጥጥዬ ፕሮግራም ናፒ ክቡራት ተኸታተልቲ ከምቲ ትከታተልዎ ዘለኹም ኢኹም ኣዶናይ ብምፍትሑ ኣዝዮም ብዙሓት ሓጎሶም እንዳገለፁ እዮም። ነፃነት ከዓ ከምቲ ትሪእዋ ዘለኹም ሓጎሳ ምቁፅፃሪ ኣብዋ ዘለና እቲ ሕዚ ምስ ኣዘዋግዕ ዝነበረ ድማ ካብቶም ምስ ኣዶናይ ተኣሲሮም ዝነበሩ ካሜራማን ናይ ኣዶናይ ናፒ ኢና። ነፃነት ከዓ ከምቲ ትሪእዋ ዘለኹም ኢኹም ዲቻ ቬስ እውን ኣኽበረት እውን ነይራ ኣብቲ ላይቭና ሓጎሶም እንዳገለፁ እዮም ማለት እዩ። ክቡራት ተኸታተልቲ ዋው ተመስገን ካ ፈጣሪ ኣዶናይ ሓውና ከምኡውን ጃኒ ሓፍትና ኣብ ሰዓት እዚ ካብ እስር ቤት ተፈቲሖም ኣለው። ናይ ብሓቂ ኣዝዩ ደስ ይብልኒ። እንኳ ሓጎሰኩም በልዎም ኣብዚ ኮመንትስ እንኳ ሓጎሰኩም በልዎም። እዛ ቪድዮ እዚኣ ናብ ኩሉ ሰብ ክትበፅሕ ላይክ ግበርዋ ከምኡውን ሪፖስት ግበርዋ ኢኹም። ኣዶ ኣዶናይ ድማ ኣዝያ ተሓጒሳ ትርከባላ። እንኳ ሓጎሰክን በልዎን ንኣዴና ማለት እዩ። ናይ ብሓቂ ሓጎሰይ ወሰን የብሉን። በቃ ኣጋጣሚ ኣብ ስራሕ ከለኹ እዛ ዜና እዚኣ ሰሚዐ ሓጎሰይ ከዓ ወሰን የብሉን። ቃላት እንድዕ ይሓፅረኒ። በቃ ሓጎሰይ ክቋፃፀር ኣይከኣልኩን እሞ ተመስገን ኣዴና ቅድስት ድንግል ማርያም ዝኣመነ በቃ ዝሓፈረ የለን እሞ እንኳ ሓጎሰና ንኹላህና። ኣዶናይ ሓወይ እንኳ ናብ ቤትካ ኣብቅዓካ እንኳ ሓጎሰካ እግዚአብሔር ኣምላኽ ምሳኻ ይኹን። በቃ ኣዴና ቅድስት ድንግል ማርያም ተሓልኻ ሓጎሰይ ወሰን የብሉን። እንኳ ሓጎሰኩም በልዎም ኢኹም ንመላእ ስድራ ቤት ንኹላኹም ኣድናቕቲ ኣዶናይ ሓውና ድማ እንኳ ሓጎሰኩም ኮንግራቹሌሽን። ከምቲ ትሪእዎ ዘለኹም ክቡራት ተኸታተልቲ ብዙሓት እዮም ሓጎሶም ዝገልፁ ዘለውና። ፕሊስ ነዚ ቻናል ሓድሽ ዝኾንኩም ሰብስክራይብ ገሩ ጋይስ። ሰብስክራይብ ምንም ኣይትጎድአኩም እያ። ሰብስክራይብ ገሩ። ነዚ ቪድዮ እንተፈቲኹም ድማ ላይክ ገሩ። ላይክ ብዝገበርኩም ቁፅሪ ዩቱብ እውን ናብ ብዙሓት ስለ ዘባፅሖ ማለት ኢና። እስኪ ናብቲ ካልኦት ዘለዉ ቪድዮታት ድማ ከሰጋግረኩም። ፈረንጂ እውን ኣዶናይ ብምፍትሑ ሓጎሶም እንዳገለፁ እዮምና። ዝሓፍትና እውን ካብቶም ሓጎሶም ዝገለፀት ሓንቲ ኣና። እስኪ ናብዚ ሓፍትና ከብለኩም ጋይስ። Adonai Tafeta, yes. I'm so happy. Congrats my Ethiopia people. All Adonai. ከምቲ ትሪእዋ ዘለኹም ኢኹም ኣዶናይ ብምፍትሑ ዘይተሓጎስ የለን ጋይስ። ኩሉ ሰብ ብደስታን ብሓጎስን እዩ ዘለና። ብዙሓት እውን ኣዶናይ ምፍትሑ ዘይፈለጡ ብዙሓት እዮም ዘለዉ ጋይስ እና ፕሊስ ነዚ ቪድዮ ላይክ ገርዎ ናብ ኩሉ መታን ክባፃሕ ነዚ ቪድዮ ላይክ እንዳገበርኩም ክትሪኡ በዚ ኣጋጣሚ ሓተኩም ክቡራት ተኸታተልቲ። አዶናይ ተፈታ ባሩልን አዶናይ ተፈታ አሳካሽልኝ ማርያም እናቴ ትሙት ትላንት ጸሎት ነው ያረኩለት ባሩልን ትላንት ማርያም ትመስገን እናቴ ትሙት አዶናይ እንኳን ደስ አለህ ሁላችሁም ይሄን ቪዲዮ በእናታችሁ ኮፒ ሊንክ አድርጉልኝ አሁን ነው ሰሞት በማርያም እስቲ
እስቲ حزر ما جايس نا بابا حدش كبلوكم بابا حدش ون كفتم حقوسهم زغلوصينا بابا حدش كعنا بعلل تاجليص وزل علل على جليص وزلنا اتم ادوناي بمفتحو دسولكم انكوا دسولكم كورات تخاتلتي ادوناي تفتحلهم اتم مسؤ تاثيرهم زنورو بعل جنن انتي كاميرا مانو نابينون تفتحهم يوم زلونا انكوا دسولكم جايس انكوا دسولكم نزي channel حدش زخنكم حزون بدغامي بليز سبسكرايب غورو اسكي نا بابا حدش كبلوكم ደስ ብሎኛል አዶናይ ተፈቷል ምን ብያችሁ ነበር ከሰዓት ይፈታል እኔ ጸሎት አድርጌ ተኝቻለሁ ብያለሁ የሁላችሁም ጸሎት የሁላችሁም ድምጽ የሁላችሁንም ነው ምለው በቃ በጣም ደስ ይለኛል ከነኚህ ቲክቶከሮች ፌመሶች በስተቀር ማለት ነው እነሱ ምንም ድምጽ አላደረጉምና ደስ ብሎኛል አዶናይ ደስ ብሎናል ስለተፈታህ በጣም ነው የምንወደህ በጣም ነው የምናከብረህ የጀመርከው ሰላም መቀጠል አለበት ከዳር እስከ ዳር በስ ጎንደር ጀምረህ በትግራይ በኦሮሚያ በመናምን ደቡቦች ሁሉንም እስከ አፋር ሄደ ሰላምህን መስበክ እንዳታቋርጥ እኛ እንወደሃለን እኛ ከጎንህ ነን ብያለሁ ከአሜሪካ ብለናል አረረረ ትለያላችሁ ያዶናይ ቲፎዞ ትለያላችሁ ያዶናይ ወዳጆች ትለያላችሁ ኢትዮጵያውነት እንደዚህ ነው እኛም ኤርትራው እኮ ድምጽ አድርገናል ባቅማችን እና አንተ የፍቅር ሰው ነህ ለንገር ኤርትራም ልትሄድ ትችላለህ ምንም ችግር የለውም ኤርትራም እናስገባሃለን ገብተህ ሰላም ትሰብከዋለህ ለኢሳያስ አፈወርቂ ሰላምህ ይብዛ እንወዳችኋለን ሁላችሁንም ድምጽ ለሆናችሁ ደስ ብሎኛል እስቲ حزر ما ناوز حاونا خبركم جايس ازي حاونا كافتم سجد فمس زبل قال تطايمو طرح زوانو اديس مخاد ازي جمرينا نسون حاغوسو مقطصاري اوي وزلنا اسكي ناخذ لكم ناتي تموت አዶናይ ተፈታ አዶናይ ከታሰረ ጀምሮ እንዴት እንደናፈቀኝ ነበር እንዴት እንደጨነቀኝ ነበር እግዚአብሔር ምስክሬ ከመጨነቅ የተነሳ ቪዲዮ መስራበት ለራሱ ኮንፊደንስ አጥቼ ነበር አዶናይ እንኳን እናቴ ቅድስት ድንግል ማርያም ለቤት አበቃች ክብር ለድንግል ማርያም ልጅ ክቡራት ተኸታተልቲ ከምቲ ትሪእዎ ዘለኹም አዶናይ ብሙፍትሖ ኣዝዮም ብዙሓት ሓጎሶም እንዳገለጹ እዮምና ናይ አዶናይ ደገፍቲ ዝነበርኩም አዶናይ ንኽፍታሕ ብዙሕ ፃዕሪ ትገብሩ ዝነበርኩም ኣሕዋት እውን እንኳዕ ደስ በለኩም እንኳዕ ደስ በለና በዓል ጃኒ በዓል ናፒ እውን እንኳዕ ደስ በለኩም ክብሉ ይፈቱና ንህዚ ዝነበሩኒ ነዚኦም ወስዱ ድሓር ብካሊእ ትሕሶ ክሳብ ንረኸብ ከዓና ሰሰናይ ናኹም ክብሉ ይፈቱ ቻው ቻው Media.